I'm from Ethiopia. Oh, okay then. Yeah. And you originally stayed here, you said then, right? ክሳብ ዝሕጂ እዋን ስራሕ ኣይረኸበን ደሎ ስለዚ መን ኢሉ ከፍ ዘሎ ተኻረኻይ ኢልዎ ማለት እዩ ሃንታ ቫይረስ ዝተባሃለ ሓደ ቫይረስ ኣብ ዩኬ ጀርመን ካናዳ ኣሜሪካ ዓበይቲ ካልእ ሃገራት ኔዘርላንድ ስዊዘርላንድ ዝኣመሰለ ሃገራት ኣብ ብምልኦም ኣለዉ ግን ተወሺቦም ን42 ሰዓታት ኣብ ገዝኦም ክፀንሑ ዝኽእሉ ሕጂ ሰላም ከመይ ትኾኑ ጋይስ ሎሚ መዓንቲ ካብ ዝተፈላለዩ ኣገደስ ዝብልናዮም ሓበሬታትን ዝተፈላለዩ ቪድዮታትን ክርኢና ክሰብ መወዳእታ ምሳይ ፅንዑኹም ትልሙድ ላይክ ምግባር ጀምሮ ሓደሽ ሕር ኮይንኩም ሳብስክራይብ ከይትርስዑ Let's go. نمجمر حبيت بزعبة هانتا فيروس تبع حدا فيروس من البط بزحلف وحدات معلتات على ما كانان يقول له فيروس كرينا مالتي WHO اي تشنق يمزبنا دلو انت هون جن اتى بماس ميديا تريو خاني زچنقي مغناتو بزح زيناتات يزرق زلو كابتا ناي مجمريا زنبرا مركب وين هي مزناقع مركب ناي مقعز مركب ابزح جوان درقاب عالم ملو توم طرطرات ولا حيمم كانت زيكونو جن تطرطيرهم تبايلو عمل العالم توشيبهم زلو درقاب مولن عبيت هاجرات كم زلو يزنقر زلو اب يوكي جرمن كندا امريكا عبيت قال هاجرات نيزرلاند سويزرلاند امثال هاجرات ابوملهم الو جن توشيبهم ن 42 ساعات اب غزوم كصنحو زغل حجنا امنت ستريور لهم ISRA 20 British national بلالو ISRA common one Germany national and who live in UK and one Japanese passenger arrived at the Arrow Park Hospital. So UK زيوم 20 كلتنا ب UK زلوا يوم مالتي 7 كلتن ساعات ب hospital كتصنحيهم كون دحر كان 4 كلتن معلتات كا أبجزهم كوشوب يوم مالتي زيوم ب UK زلوا يوم كمونا بإسبانيا 14 إسبانيا ون توشيبهم كم زلوا نيجاتيف تبايلهم ويبلومن أفتامر كبزنا بوريهم جن يبلومن أنتو هنا جن توشيبهم كم زلوا تحبير زلوا زيوم كان بإسبانيا تمليسهم بإسبانيا أو حدا ناي ميليتاري هوسبيتال كم زلوا يزنقر زلوا كلا أفتامر كبزنا بورو فرنساويان ون عدهم تمليسهم توشيبهم كم زلوا يحبر زلو كابز كن حانتي بوزيتيف كم صنحت تمرميرا زلوا خمس صنحت مساء كونتاكت زغبروا 20 كلتن سبات كاني توشيبهم كم زلوا ناي فرنساون يحبر زلو مالتي فرنسا حدا ترقيب له قال ناي جرمن 4 ابتا مركب زنبرون ناب جرمن فرانكفورت يونيفرسيتي هوسبيتال توسيدهم او خمس صنحو كلهم كاني زغون يكون ملكت كم زي رايو وي كاني نيجاتيف تبايلهم تحمام كم زي بلهم ترغاغيصو غزوم تمليسوم يزبزلو ناي جرمن كاني كال زبزحو ناي فيليبينس يم نيروم 38 سبات ابتا مركب نيروم كابزاتهم تستلخ سبيلن كلهم نيجاتيف تبايلهم وكان بسبب ناي محلاف تخلو وحد مخانيهم زغلص زلو فيليبينس كاني كال كندا 6 سبات ابتا مركب نيروم كابزيوم زتتحزيلن ابز حجوان كاني بريتش كولومبيا ناب كندا اتيوم الله مالتي زغون يكون ملكت يرئي يلون 20 حدنون كابزاتولو معلتي 20 حدنون كوشوب مخانوم منغست كندا حبير زلو مالتي 13 زيغنت نيزرلاند زلو مون ابزا مركب نيروم كابزيوم اتوم شومونت سافرتيهم حموش شغاني سرحتنيات نايتا مركب يمنيروم كابزيوم ونزة تحزيلن أبعدهم كم زاتو وانتقليت له قال سويسرلاند يواب سويسرلاند حدث بستحزله إذا خاني قديمه مستوم أفتا مركب زنبرا يقول قديمه خفتا مركب زوات أي مالتيو وإذا فيروس زي خيطة فلتقول له خفتا مركب واتيو نبعدو تمليسو أبزح جوان كا بوستيف تبايلو له مالتيو كم زلو تقليت له سبيتو جن أي تحزتنو وإذا خاني يقول ملكة هاير أي تنزله أنت خاني جن توشيبهم كم زلو سويسرلاند ون حبيرو له مالتيو أمو داتا USA حبرات من كسات أمريكا خا 10 مونت سبات ابتا مركب نيروم كابزياتهم 16 سبات زغون يكون ملكت رايون وي حمام يبلومن كنتو شيبو مالو توم كلتا جن ملكت ناي حمام سلازرايو وي كحمو خمس خولي زغلص زلو مالتيو سلازي كم سريور لكم اسكافي كونن بويكا WHO خم زوصو وي دكتور تيدروس كم تزاربون دحريقمو اسكافي كونن لكحكم ناي كورونا بعالم ملو كسفحفح زلو تخلو ازي تحت مقانو سب كربش كم زي وليوم زغلص زلو ماس ميديا زر زلو جن لعلي مالتي دكتور تيدروس كوم عينت حتو قريب له نيرو مخناتو توم تامركب كابتا مركبا بزور زنبورتهم تسافرتي ابو خيدو او ترخيو نيرو دكتور تيدروس مالتي معرقندو زي فرح اندحر كوينو وي معرقندو زي چنق اندحر كوينو انت تقبر مسيخان السخا وي سلمتاي ماس ميديا معرقند زي زغافح زلو لهم حاتيتهم متسب نخي چنق بمبالي إلو يمليس زولو كيچنق كم زي بلو كومونتهم تسافرتي إلو خمز مسأتهم تسافرتون كيچنقو خم زي بلوم نعوم كتصنانع كم زمص يحبيرو مالتي سو ات ماس ميديا زلو بحفشا بزعبا زي هانتا فيروس تبهال عالم ملو لكع خم كورونا فيروس عينت مثل حيزو اب ماس ميدياتات ممصو اشغلي يغبرو مالتي ب WHO جن ده شغل كم زي كونيم زنبرنا زلو سزيسكي زعبا زنتايري تولكم سخم كان
ናብ ካልእ ሓበሬታ ካብ ብትማሊ ኣቓልቦ ዓለም ስሒቡ ዘሎ ብዛዕባ ዶናልድ ትራምፕ ምስ ቻይናዊ መዘንኡ ሺ ጂንፒንግ ንምርኻብ ቤይጂንግ ኣትዩሎ እዚ ከዓኒ ኣዛራቢ ኮይኑሎ ምክንያቱ ኣብ ዝሓለፈ 20 ዓመታት ወይ ዝሓለፈ 20 ዓመታት ዋሽንግተን ቤይጂንግ ከም ቀንዲ ስትራቴጂካዊ መቐናቐንታ ከም ትሪኣ ግለጽ እዩ ማለት እዩ ዶናልድ ትራምፕ ከዓ መቐናቐንቱ ንምብጻሕ ድሕር ዘይብል እዩ ስለዚ በቻይና ኣትሎ ኣብዚ ኸዓኒ ከምስኡ ከም በዓል ኤለን ማስክ ዋና ካየዲ ትካል ኣፕልን ከምኡን ኔቪዲያን ዝኣመሰሉ ናይ ቴክኖሎጂ ዋና ካየድቲ እውን ምስኡ ተማሊእዎም ኣሎ ማለት እዩ ቅድሚ ምኻዱ እውን ነቲ መወዳድርቲ ዘይብሉ መራሒ ሺ ጂንፒንግ ነዞም በላሕቲ ሰባት ተኣምር ክሰርሑ ኣብ ደገ ቻይና ክኸፍተሎም ክሓቶ ብምባል እዩ ኣብ ናቱ ማሕበራዊ ሚድያ ትራምፕ ጽሒፉ ዘሎ ማለት እዩ ኣብ ካልእ ሕፅር ዝበለት ናይ ዶናልድ ትራምፕ ሓበሬታ ነዛ ትሪእዎ ዘለኹም ካርታ ናይ ቬኔዙዌላ ብባንዴራ ኣሜሪካ ብምሽፋን መበል 51 ስቴትስ ብምባል ዘርጊሑ ኣሎ ምሙለን ኣብ ከባቢኡ ዘለዋ ሃገራት መበል 51 ገይርዎን ኣሎ ሕጂ መወዳእታ ከዓኒ ኣብ ቬኔዙዌላ በፂሕሎ መበል 51 ስቴትስ ገይርዎ ኣሎ ንቬኔዙዌላ ማለት እዩ ኣብ ዝሓለፈ ውሕዳት መዓልትታት ንቬኔዙዌላ ክትቕልላ ወይ ግዛኣት ኣሜሪካ ክገብራ ይሓስብ ከም ዘሎ ኣብ ፎክስ ኒውስ ተዛሪቡ ነይሩ ድሕሪኡ እውን ጊዜያዊ ፕሬዚደንት ወይ ጊዜያዊ ምምሕዳር ናይ ቬኔዙዌላ እውን ከም ዝነፀጎ ንሓሳብ ዶናልድ ትራምፕ ከም ዝነፀጎ ድሕሪ ምግላፅ እዩ እዛ ስእሊ እዚኣ ኣብ ናቱ ማሕበራዊ ሚድያታት ዶናልድ ትራምፕ ዘርጊሕዋ ዘሎ ማለት እዩ ወይ ከም ዝፍለጥ ዶናልድ ትራምፕ ንኩለን ሃገራት ከባቢኡ በፂሕዎን እዩ 51 ስቴትስ ገይርዎን እዩ ቬኔዙዌላ እውን ከም ዝፍለጥ ኣብ ዝሓለፈ ውሕዳት ኣዋርሕ ንፕሬዚደንት ዝነበረ ኒኮላስ ማዱሮ ካብቲ ሃገር ወሲዱ ኣብ ኣሜሪካ ከም ዝኣስርዎ ንፍለጥ እዩ ኣብዚ ሕጂ እዋን ዳርጋ ብኣሜሪካ ትመሓደር ዘላ ሃገር እውን እያ ተባሂላ እያ ትፍለጥ ቬኔዙዌላ ማለት እዩ ዳርጋ ብኣሜሪካ ትመሓደር ኣላ እዩ ዝበሃል ቬኔዙዌላ እንተኾነ ግን ጊዜያዊ ምምሕዳር ናይ ቬኔዙዌላ ነቲ ሓሳብ ናይ ዶናልድ ትራምፕ ነፂግዎ ድሕሪኡ ድሕሪ ሓደ መዓልቲ እዩ ነዛ ስእሊ እዚኣ ከዓኒ ዶናልድ ትራምፕ ዝርጋሐ ዘሎ ማለት እዩ ዶናልድ ትራምፕ ኣይተኻለን ኣብ ካልእ ስክብ ብዛዕባ ሓንቲ ቪድዮ ኣብ ማሕበራዊ ሚድያታት ብብዝሒ ካናዳውያን ሼር ብምግባር ወይ ከዓ ቁጥዖም ዝገልጹላ ዘለዎ ሓንቲ ቪድዮ እዛ ቪድዮ እዚኣ ክሪእኩም Sir. Okay. Good. Yeah. Do you stay in this hotel? Which one? Do you stay here? Stay here. No. I want. ትሪኦም ዘለኹም ጋዜጠኛት እዮም ስደተኛት መጀመርያ ክመፁ ከለዉ ዝዕቀብሉ ሆቴላት ብምኻድ ስደተኛት ክንደይ ክፈሉ ስደተኛት እንታይ ገንዘብ ኣለዎም እንታይ ረኽቡ ብምባል ኣንጻር እዚ ናይ ስደተኛት ስርዓት ዝቃወሙ ጋዜጠኛት እዮም ኣጋጣሚ ግን ኣብቲ ከባቢ ሆቴል ካልእ ስደተኛ ረኺቦም ማለት እዩ ከም ትሪእዎ ዘለኹም ጻዕዳ መኪና ሒዙ ሓደ ስደተኛ ረኺቦም ዛስዋዮም ተሓትዎ ዘለዉ I was stay here. Oh. Now I just rent my home. Oh, okay then. Yeah. ብሓፈሻ ኣብቲ ሆቴል ከም ዝነበረ እዩ ዝገልጽ ዘሎ እዚ ኸ Okay, are you a refugee, sir, yourself? Yes, of course. Oh, where are you from? I'm from Ethiopia. Oh, okay then. Yeah. And did you originally stayed here, you said then, right? First I was here. Okay. Then I just rent my home. ኢትዮጵያዊ እዩ ቅድሚ ሕጂ ብዚ ሆቴል ነይሩ ኣብዚ ናይ ስደተኛ ዝቕመጥሉ ሕጂ ግን ካብኡ ወፂኡ ገዛ ተኻሪሉ Okay, then you were able to find a job then and you can pay the rent? Yeah, I don't still have no job. But Oh, okay. Then who's paying the rent, sir? is it are you a journalist? Yes, sir. Okay. ስለዚ መን እዩ ዝኸፍሎ ዘሎ ኢልዎ ክሳብ ዚ ሕጂ እዋን ስራሕ ኣይረኸበን ዘሎ ስለዚ መን እዩ ዝኸፍሎ ዘሎ ተኻረኸ ኢልዎ ማለት እዩ ኣብዚ ሕጂ እዋን ጋዜጠኛ ኣዲኹም ንምንታይ ከም ትሓቱ ዘለኹም ብምባል ክሓቲ ጀሚሩ Yeah, you recorded everything? Yes, sir. Why don't you ask me first why? Oh, well, I thought we're just having a conversation here. I don't mean you no harm, but I was just trying to get answers about who's staying here and where they go afterwards. So you have a home, and I guess is the government paying the rent for your home? Of course, yes. Of course. Yeah. Oh, okay then. Where is this home located? Is it in Pickering? Yes, it's in Pickering. Okay. All right then. All right. Well, thank you so much for your time, sir. Good luck. ስለዚ እዞም ጋዜጠኛት እዚኣዮም ዝደልዩ ነይሮም መንግስቲ ኣብ ስደተኛት ዘጥፍኦ ገንዘብ ብምባል እዮም ናብቲ ሆቴል እውን መፅኦም ከም ትሪእዎ ዘለኹም ኣብቲ ከባቢ ከዓኒ መኪና ዘላቶ ገዛ መንግስቲ ዝተኻረየሉ ሰብ ረኺቦም ማለት እዩ እዚኣ ከዓኒ ከም ዓባይ ኣርእስቲ ብዙሕ ሰብ ሼር ክብላ ርእየ ማለት እዩ እዛ ቪድዮ እዚኣ እዚ ስደተኛ እዚ ንኩሉ ሰብ ይውክል ማለት ኣይኮነን እሶም ዝሓስብዎ ኣብቲ ዓመታዊ ክንዲ ስደተኛ ይመፅእ ከምዚ ዓይነት ወፃኢታት ይገብር መንግስቲ ብምባል እውን ዝቃወሙ ርእየ ኣለኹ ማለት እዩ እንተኾነ እዚ ስደተኛ እዚ ንኩሉ ስደተኛ ዝውክል ኣይኮነን ከምዚ ዓይነት ስደተኛ ወይ ከዓ ከምዚ ዓይነት ስፖንሰር ተገይሮም ወይ መንግስቲ ስፖንሰር ገይሩ ደምፅኦም ድሕር ኮይኖም መብዛሕትኡ ብኩናት መንገዲ ኣብ ዓዶም ተሰዲዶም ኣብ ሓደ ማዓስከር ይፀንሑ
እሞ ባዕሉት መንግስቲ ስፖንሰር ገይሩ ዶም ጾም ዓይነት ኣሎ ማለት እዩ ምስጢር ኣይኮነን ምናልባት ዞን ጋዜጠኛታት ወፂኦም ነቲ ህዝቢ ከርእይዎ ስለ ዝደለዩ እንታይ ይግበረሎም ንዑ ከርእዩ ስለ ዝደለዩ ተዘይኮይኑ እምበር ምስጢር ኣይኮነን ካብ ማዓስከር ድመፁ ኣብ ግዜ ኩናት ክኾኑ ክእል ብሓፈሻ ብሽግር ኮይኖም ካብ ማዓስከራት ብመንግስቲ ደረጃ ስፖንሰር ተገይሮም ዝመፁ ሰባት ከምዚ ዓይነት ሓለፋታት ረኽቡ እዮም ኣብ መላእ ዓለም ካናዳ ጥራይ እውን ኣይኮነን ውሕዳት እዮም ካዚኦም ካብቶም ስደተኛት ብሓፈሻ ናብ ሓንቲ ሃገር ዝኣትዉ ስደተኛት ኣብ ካናዳ መብዛሕትኡ እቲ ሰብ ካይ ስፖንሰር ዝገብረካ ተዘይኮይኑ መንግስቲ ስፖንሰር ዝገብሮም ውሕዳት ከዓኒ ካብ ማዓስከር ዝተፈላለዩ ሃገራት ይኣትዉ እዮም ካናዳ ጥራይ እውን ኣይኮኑን ማለት እዩ ዝምስጢር ኣይኮነን ግን ኣብ ህዝቢ ግን ከምዚ ዓይነት ከምዚ ይኽፈሉ ከምዚ ኣለዎም ገንዘብ ኣለዎም መኪና ኣለዎም ከይሰርሑ እሞ ከዓኒ ንዓመት ሙሉእ መንግስቲ ይቕልቦም ዝብል ኣተሓሳስባ ወይ ናብ ህዝቢ ከምዚ ጌርካ ክተርእዮ ግን እንታይ ዓይነት ቁጥዐ ፈጥረሎም ካብዚ ክትገንዘብ ትኽእል ኢኻ በዚ ኸኒ መንግስቲ ፖሊስታቱ ክቕይር እውን ይኽእል እዩ ስለዚ ጥንቃቐ የድሊ እዩ